ዝተፈላለየ እንታሽሙ እቲ ኣስተምህሮታት ነቕርበሉ ስለ ዝኾነ ማለት እዩ። ጠይብ፣ ምሳይ ኣቡ ሓኒፋ ኣሎ። ኣሰላሙ ዓለይኩም ወራህመቱላሂ ወበረካቱ ሸኽ ኣቡ ሓኒፋ። ወዓለይኩም ሰላም ወራህመቱላሂ ተዓላ ወበረካቱ ኣደምሶን፣ ከምኡ ድማ እቶም ክቡራት ተኸታተልትና ልባዊ ሰላምታይ ከቕርበሎም እፈቱ። እቲ ናይ መጀመርታ ፈኣህለን ወሳህለን። ኣላህ ይሰልመክ ሸኽ ኣቡ ሓኒፋ። እንሻኣላህ ጽቡቕ ኣሎ ድምፂ ኩላቶም፣ ግን ኣብ ቲክቶክ ሕጂ ክመጽእ ማለት እዩ ሸኽ ኣቡ ሓኒፋ። እታ ናይ ቲክቶክ እንታሽሙ ክትገብራ ኢኻ ኣነ ምስ ወዳእኩ ብዘብጥ። ከመይ ትኾኑ ኩላትኩም እንዳበልና ነዚ ናይ ሎም መዓልቲ መደብና ማህደር እስላም ካብቲ ዝሓለፈ ዝቐጸለ ኮይኑ፣ ብዛዕባ ሰይድና ኣደም ኣፈጣጥራ ናይ ሓዋ ከምኡ እውን ሄዋን ኣፈጣጥራ ናይ እዚኣቶም ርኢና ነርና። ስለዚ ኣላህ ስብሓን ወተዓላ ነዚኦም ኣብ ገነት ንኽሰፍሩ ገይርዎም፣ ኣብ ገነት ድማ ሰፊሮም ብተንኮል ናይ ሸይጣን ድማ ከምቲ ትፈልጥዎም ኣጋጊዎም ካብቲ ዝነበሩ ቦታ ንኽወፁ ሓደ ካብቲ ሰበብ ምኽንያት ኮይኑ ማለት እዩ። ስለዚ ሎም መዓልቲ ሰይጣን ንኣዳም ዝገበሮ ወይ ናይ ሰይድና ኣደም ዝገበሮ ፈተናን ኣብ ምድሪ ምውራዱን ዝብል ኣርእስቲ ሒዝና ኣለና ማለት እዩ። ሸኽ ኣቡ ሓኒፋ፣ ዝሓለፈ እውን ቁርባት ኣቢልናዮ ነርና፣ ግን ካብ ምንታይ ክንብገስ ሎም መዓልቲ? ምናልባት ኣላህ ስብሓን ወተዓላ ናብ ገነት ኣትይዎም፣ እታ ገነት ናይ ፈተና ቦታ ነይራ። ካብዛ ናይ ፈተና ቦታ እዚኣ መጀመርያ ሰይጣን ብኸመይ ኣብቲ ቦታ ኣትዩ ረኺብዎም፣ ብድሕሪኡ ሰይጣን ዝገበሮ ተንኮላት ምስኣቶም ከመይ እዩ ነይሩ ዝብል ታሪክ ብእስልምና ወገን እንታይ ይብል? ባረከላሁ ፊክ። ሚዩት ኣበላ ክፈታ። تفضل أبو حنيفة. طيب، أعوذ بالله السميع العليم من الشيطان الرجيم. بسم الله والصلاة والسلام على رسول الله وعلى آله وصحبه ومن والاه وعنا معهم برحمته ومنه وكرمه، إنه رب جواد بر رؤوف رحيم. طبعا ከምቲ ቅድሚ ሕጂ ዝበልናዮ፣ ወዚ ነጥቢ እዚ ኣድላይ ዝኾነ ነቲ እስላማይ ክፈልጦ ዝግብኦ፣ ለኣኑ እዚ ዛንታ ናይ ኣደም ዓለይሂ ሰላም ዳርጋ ኣብ እስልምናን ከምኡ ድማ ኣብቲ ብሉይ ኪዳን ኣብ እቲ እምነት ናይ ይሁዳውያንን ናይ ክርስትያንን ከምኡ ድማ ኣብ ካልኦት እውን ሃይማኖታት ኣብዚ ዓለም እዚ ዝርከቡ፣ እቲ ዛንታ ናይ ኣደም ዓለይሂ ሰላም ከምኡ ድማ ምስ ሸይጣን ፈተና ዘሕለፎ ይውረስ ስለ ዝኾነ ወይ ድማ ይፍለጥ ስለ ዝኾነ፣ እቲ እስላማይ ብጌጋ ካይዳባለቑ እቲ ዛንታ እዚ በዚ ሸነኽ እዚ ዝሰምዖ በቲ ሸነኽ እቲ ዝሰምዖ እተን ናቱ ዘለዋ ነጥብታት ናይ እምነት ጽቡቅ ገይሩ እንድሕር ደኣ ካይሓዘን እንድሕር ደኣ ጸኒሑ እንታይ ኮኑ ማለት እዩ፣ ይደባለቁ። ኣይናይ ካበይናይ ሰሚዑ፣ በዚ ዝኣክል ኣብ ዝሓለፈ ፕሮግራም ናትና ኢልና ነርና። ረብል ዓለሚን ስብሓን ወተዓላ ሲ ንኣደም ዓለይሂ ሰላም ኣብ ጀና ምስ ኣእተዎ ንፈተና፣ ከምኡ ድማ ካብ ጀና ከውፅኦ እንከሎ ረብል ዓለሚን ስብሓን ወተዓላ ድማ ካልእ ፈተና ኣብዚ ዓለም እዚ ዘሕልፎ ረብል ዓለሚን ስብሓን ወተዓላ ኩሉ ቅድሚ ምፍጣሩ ንኣደም፣ ቅድሚ ምፍጣሩ ነዚ ዓለም ብምሉኡ ረብል ዓለሚን ስብሓን ወተዓላ እዚኢታት ፈሊጥዎ ስለ ዝነበረ፣ ኣደም ኣብታ ጀና ምስ ኣእተዎ እንታይ እዩ ዘጋጠሞ? እሱ ኸ ከመይ እዩ ምስዚ ዝተጋጠሞ ኩነታት ሲ እንታይ እዩ ዝገብርን እንታይ እዩ ዘይገብርን? ይሓልፍ ዶ ይትርፍ እታ ፈተና? እንተ ደኣ ተሪፉ ኸ እንታይ እዩ ዘትርፎ? ካብኡ ኸ ጠይብ፣ ናበይ ገጽ እዩ ዝኸይድ እቲ ታሪክ ናይቲ ወዲ ሰብ? ረብል ዓለሚን ስብሓን ወተዓላ እዚኢታት ኩሉ ፈሊጥዎ ስለ ዝጸንሐ፣ ጠይብ፣ ወይ ድማ ስለ ዝፈልጦ ረብል ዓለሚን ስብሓን ወተዓላ ኣብቲ እዋን እቲ ንኣደም ካብ ጀና ከውፅኦ እንከሎ ሲ ብሰንኪ ናይታ ገበን ዝፈጸመ ኣደም ክቆጽዖ ኢሉ ኣይኮነን ኣብዚ ዓለም እዚ ዘውርዶ ኢልና ማለት እዩ። እዚኣ እታ ዝሓለፈት ነጥቢ። ኣደም መውሪዲኡ ካብ ጀና ናብ መሬት፣ እንተ ደኣ ተሰማሚዕና ማለት እዩ። እታ ጀና እቲኣ ሲ ኣብዚ መሬት እዚኣ ድያ ዝነበረት ኣብቲ እዋን እቲ? هذا قول المعتزلة፣ እዚ ሓደ ዓይነት ወይ ድማ ሓደ ርእይቶ ናይ ሓደ ጉጅለ ወይ ጉጅለ ድዮም ዝበሃሉ ፍርቃ። እዋ፣ ናይ ሓደ ጭፍራ፣ ናይ ሓደ ጉጅለ። ጠይብ፣ እዚኣቶም ሙዕተዚላ ዝበሃሉ። ሙዕተዚላ ክንብል ከለና ድማ እዚኣቶም ብሓንጎል ተቢሎም ተመሪሖም ዝኸዱ፣ ዝኾነ ዓይነት ናይ ርእይቶ ምስቲ ሓንጎል ናቶም እንተ ደኣ ወይስ ሓንጎል ናይቲ ወዲ ሰብ እንተ ደኣ ዘይተጋጠመ፣ ጠይብ፣ ነዚ ጥቕሲ እዚ ኣብ ናይ ቁርኣን ይኹን ወላ ኣብ ሱና ይኹን፣ ጠይብ፣ ንሕና የእማ፣ ጠይብ፣ ብኻልእ ተፍሲር ክንፍስሮ ኣለና፣ ተእዊልሁ፣ ኣው ንዑ ክንነጽጎ ኣለና ዝብሉ ዓይነት፣ እዚኣቶም ራሽናሊስት ይበሃሉ። ጠይብ፣ በዚ ንሕና ዘለናዮ እዋን ማለት እዩ። ወይ ዓቅላኒይን ኢሎም ዝፅውዑ ተኸተልቲ ናይ ሓንጎል ወይ ድማ ነቲ ሓንጎል ዝቕድስዎ። ጠይብ፣ እዚኣቶም ጥራይ እዮም ዝበሉ እታ ጀና እቲኣሲ ኣብ መሬት እያ ነይራ እምበረይ እታ ጀና ረብል ዓለሚን ስብሓን ወተዓላ ኣዳልይዎ ዘሎ ከም ያኒ ህበት ነቶም ፃድቃናት፣ ነቲ ሕግታት ናይ ረብል ዓለሚን ስብሓን ወተዓላ ዝፈፀሙ፣ ኣብ መጨረሻ ዘእትዎም ረብል ዓለሚን ስብሓን ወተዓላ ብኢዱ ረብል ዓለሚን ስብሓን ወተዓላ ዝሰራሓን ብኢዱ ዘበረ ዘዳለዋ እዛ ጀና እዚኣ እሳ ኣይኮነትን እታ ጀና ያኒ ኣደም ኣትይዎ ዝነበሩ ዝብሉ ኣለዉ። እዚኣቶም እንታይ ደኣ እንድሕር ደኣ ካብቲ ያኒ ንጠቕሶ ዘለና እንድሕር ደኣ ውፅእ ኣቢልናዮም ንብል እታ ጀና ኣብ እታ ጀና፣ ጠይብ፣ ያኒ ኣብ ላዕለዋይ፣ ያኒ ልዕሊ ላዕለዋይ ሰማይ ትርከብ። ካብኣ ረብል ዓለሚን ስብሓን ወተዓላ ንኣደም ከውፅኦ እንከሎሲ ብሰንኪ ናይታ መቕፃዕቲ፣ ብሰንኪ ናይታ ገበን ዝፈፀማ ወይ ናይታ ዘንቢ ዝፈፀማ ኣደም ክቆፅዖ ኢሉ ኣይኮነን ረብል ዓለሚን ስብሓን ወተዓላ ኣውፅኦ። እዚኣ፣ ጠይብ፣ ካብ ምንታይ ትብለና ኣላ ማለት እያ? ፍልይ ተብለና ኣላ ማለት እዩ። ካብቲ እምነት ናይ ክርስትያን ክብሉኻ እንከለዉ ኣደም ሓጥያት እኳ እዩ ኣቢልዎ፣ ያኒ ስብሓንላ ኣሕሲርዎ፣ ኣርኪስዎ፣ ወይ ድማ ኣውፂዎ ካብቲ ያኒ ገነት። ብኸምኡ ድማ እዛ ሓጢኣት እዚኣ ተሰኪምዎ ስለ ዝነበረ ብኸምኡ ገይሩ ንደቁ ድማ ኣውሪስዋ። እዚ ባጥል፣ ሓቂ ከም ዘይምዃኑ እዚኣ ኣብ ዝሓለፈ ደርሲ ተሰማሚዕናላ። ናብታ ጀና ንምለስ። ጀና፣ ኣብታ ጀና እቲኣሲ ያኒ ሸይጣን ኣትዩ ነይሩ። ጠይብ፣ ኣብቲ ጀና ድዩ ያኒ ንኣደምን ሓዋን እዚ ኩሉ ወስወሳ፣ ያኒ ስብሓንላህ ኣብ ልዕሊኦም ዘውዓሉ፣ ብሰንኪ እሞኒ ካብ እንታይ ዝበሃል ኣውፅዎም፣ ያኒ ካብቲ ተመኣዛዝነት ናይ ረብል ዓለሚን ስብሓን ወተዓላ ኣውፅዎም፣ ማዕረ ኣንፃር ናይቲ ወይ ድማ ያኒ ነቲ ሕግታት ናይ ረብል ዓለሚን ወይ ማታ ረብል ዓለሚን ስብሓን ወተዓላ ከልኪልዎም ዝነበረ ሲ ንዓኣ ያኒ ኣብኣ ወዲቖም ኣደምን ሔዋንን። ኣብ ጀና ድዩ? ጠይብ፣ ቅድሚኡ ደይኮን ረብል ዓለሚን ስብሓን ወተዓላ ንሸይጣን ረጊምዎ? ተረዲኣትና ኣላ? ረብል ዓለሚን ስብሓን ወተዓላ ነቶም መላኢካ ስገዱሉ ንኣደም ክብሎም እንከሎ ጋና ጀና ኣይተው ኣደም። ወፍታ ጀና ኣይኮነን ረብል ዓለሚን ስብሓን ወተዓላ ፈጢርዎ፣ ካልእ ቦታ እዩ ፈጢርዎ ረብል ዓለሚን ስብሓን ወተዓላ። ዳሕራይ እዩ ረብል ዓለሚን ስብሓን ወተዓላ ንኣደምን ንሔዋንን ኢልዎም ወድኹሉ ልጀና። እዚኣቶ እዛ ያኒ ጀና እዚኣ። ፈሃል ሸይጣን ምስኣቶም ኣትዩ ነይሩ ናብታ ጀና? ኣብዚ ጠብዓን ተፈላለየ ርእይቶታትን፣ ጠይብ፣ ተፈላለየ ያኒ ሓሳባት። ሓሳባት ዘቕርብዎ እቶም ዑለማ ያኒ ኣሎ ማለት እዩ። ግን ረብል ዓለሚን ስብሓን ወተዓላ እታ ጀና የእተወና ንሸይጣን። ጠይብ፣ እዚ ሓደ ርእይቶ። ጠይብ፣ ጀና የእተወ። ካበይ ኮይኑ ደኣ ዝውስወሰሎም ዝነበረ? ኣተካ ደይኮን ረብል ዓለሚን ስብሓን ወተዓላ ክብለና እንከሎ፣ وإذ قال ربك للملائكة اسجدوا لآدم فسجدوا إلا إبليس أبى واستكبر، طيب، وكان من الكافرين። ድሕሪኡ ኸላስ ረብል ዓለሚን ስብሓን ወተዓላ ረጊምዎ። ሃል ረብል ዓለሚን ስብሓን ወተዓላ ንሸይጣን ዕድል ሂብዎ ነይሩ፣ ኣፅኒሕዎ፣ ማዕረ ኣብታ ጀና ምስኣቶም ኮለል ኢሉ ንክንደይ እንታይ ዝበሃል፣ ያኒ ነዊሕ እዋን ይኸውን። ከምቲ ዝበልናዮ ቅድሚ ሕጂ ዝከረካ፣ ኣላሁ ኣዕለም ንክንደይ ዓመት ዝኸውን እዩ ወይ ክንዲ ምንታይ ዝኣመሰለ እዋን እዩ ኣደም ነታ ሸይጣን መስሓቲ ርእይቶታት ዘቕረበሉን፣ ጠይብ፣ ሓበሬታ ዝሃቦ ነቲ ወስወሳ ናቱ ሲ ማዕረ ክንዲ ምንታይ እዩ ተቃዊምዎ? ጠይብ፣ ንፍርቂ ሰዓት፣ ንሰዓት፣ ንሓደ መዓልቲ፣ ንሰሙን፣ ንወርሒ፣ ዓመት፣ 100 ዓመት፣ ኣላሁ ኣዕለም ክንዲ ምንታይ እዩ ነይሩ እቲ እዋን እቲ። ግን ደኣ ኸኒ ነይራ ሓንቲ እዋን ኣደም፣ ጠይብ፣ በቃ ተጋግዩ። ፈዓሳ ኣደም ረበሁ፣ ኸላስ ፈገዋ። ረብል ዓለሚን ስብሓነ ወተዓላ ኣብዛ እዋን እዚኣ ስብሓንላህ ስሒቱ ተጋግዩ። ጠይብ፣ ኣብታ ረብል ዓለሚን ስብሓነ ወተዓላ ዝኸልከሎ ወዲቑ። ፈሃል ሸይጣን ኣብዚ ንኣደም ደድሕሪኡ ክኸይድ እንከሎ፣ ጠይብ፣ እቲ ዝተፈላለየ ወስወሳ፣ እቲ ዝተፈላለየ ሓበሬታት፣ እቲ ዝተፈላለየ ያኒ ርእይቶታት ዘሎ፣ እቲ ዝተፈላለየ ያኒ ነጥብታት ገለ ክዝክረሉ እንከሎ ንኣደም ምእንታን ከስሕቶሲ፣ ጠይብ፣ ኣበይ እዮም ነይሮም? ኣብ ማእከል እታ ጀና ድዮም? ጠይብ፣ ክልቲኦም ነይሮም? ወይ ያኒ ቅድሚኡ፣ ያኒ ጀና ከይኣተወ እንከሎ ኣደም፣ ወይስ ድማ ኣብቲ ኣፍ ደገ ኮይኑ እዩ? እዚታት ኩሉ ተፈላለየ ርእይቶታት ኣብ እንታይ ዝበሃል ንሪኦ ማለት እዩ። ሓታ ኣብቲ ናይ ተፍሲር ጥራይ ከይኮነሲ፣ ሓታ ኣብ መንጎ እቶም ሰሓባ ሪድዋኑላሂ ተዓላ ዓለይሂም ከም እብን ዓባስ ወእብን ዑመር ወገይርሁም። ጠይብ፣ ካልኦት ድማ ኣብዚ ቁሩብ ትለይ ተፈላለየሉ እንታይ ዝበሃል ኣሎ ማለት እዩ፣ ርእይቶታት ኣሎ። እዚ ድማ እንታይ እዩ ዘርእየና ዘሎ ማለት እዩ? እዛ ነገር እዚኣሲ፣ ያኒ ረሱሉላሂ ሰለላሁ ዐለይሂ ወሰለም ተንቲኑ ኣይበላን፣ ያኒ ኣይብርሃሎምን። ፈንሳቶም በቲ ናይ ቅድሚ ሕጂ ዝነበረ ያኒ ርእይቶታትን ገለን ካብኡ ንሳቶም ያኒ ነፍዮም፣ ካብኡ ንሳቶም ኣጻርዮም፣ ጠይብ፣ ዘቕረቡ ርእይቶታት ይኸውን ኣሎ ማለት እዩ። ጠይብ፣ ብሓደ ነጥቢ ንእስላማይ ረብል ዓለሚን ስብሓነ ወተዓላ እዛ ነገር እዚኣ እንድሕር ደኣ ያኒ ዘይብርሃ እንታይ ማለት እያ? ጠይብ፣ ኣብሪህዋ ረብል ዓለሚን ስብሓነ ወተዓላ ኣይብርሃልናን። ክንድቲ ነቲ እምነት ናይቲ ወዲ ሰብሲ ስብሓንላህ ተኸድሞ ኣይኮነትን፣ ወይ ድማ ያኒ ምሻለካስ ፈሊጥዎ ኣይፈለጦን፣ ክንድቲ ንዑ ዝብሎ ትጸልዎ ነገር ኣይኮነትን። እዎ። ትጸልዎ ነገር። ጠይብ፣ ለኣኑ እቲ ቀንዲ ነጥብታት ዘሎ ብዝያዳ ሕጂ ንእስላማይ እንድሕር ኢልካ ንስኻ እሞ ረብል ዓለሚን ስብሓነ ወተዓላ ሲ እዛ ነጥቢ እዚኣ ማለት፣ ጠይብ፣ ኣደም ብሰንኪ ሓጢኣት ናቱ እዩ፣ ጠይብ፣ ካብ ጀና ወፂኡ። ሓደ፣ ረብል ዓለሚን ስብሓነ ወተዓላ ካይወፅእ እንከሎ ካብታ ጀና ረብል ዓለሚን ስብሓነ ወተዓላ ገፊሩሉ ኣሎ። ጠይብ፣ ረብል ዓለሚን ስብሓነ ወተዓላ ደምሲሱሉ እቲ እንታይ ዝበሃል እቲ ናቱ ዘሎ ሓጢኣት። ፈኣደም ኣሳስ ክወርድ እንከሎ ናብ መሬት፣ ጠይብ፣ ምስ ሓጢኣት ኣይኮነን ወሪዱ። ኦረዲ ተሓጺቡ እቲ ሓጢኣቱ ረብል ዓለሚን ስብሓነ ወተዓላ፣ ጠይብ፣ ኣጋላጊልዎ። ረብል ዓለሚን ስብሓነ ወተዓላ ያኒ ደምሲሱሉ እቲ ናይ ቅድሚ ሕጂ ዝነበረ እቲ ጌጋ ተጋገዩ። ጠይብ፣ እሞ ናጻ ማዕረ እንታይ ይብሉ እቶም ዑለማ? ይብሉ ኣደም ዓለይሂ ሰላም ናብ መሬት ክወርድ እንከሎ፣ ጠይብ፣ ዓለል ፊጥራ እዩ ነይሩ። ሕጂ እቲ ፊጥራ ንሕና ንዛረበሉ፣ ሓታ ኣብዚ ቀኒናሉ ነርና ክንዛረብ ብዛዕባ ናይ ፊጥራ፣ ኩሉ መውሉድ ይውለዱ ዓለል ፊጥራ፣ ፈኣበዋሁ ይሀውዳኒሁ፣ እቲ ቆልዓ ክውለድ እንከሎ ኣብ ፊጥራ ናጻ፣ ብዘይ ሓደ ገበን፣ ብዘይ ሓደ ሕርኽራኽ፣ ብዘይ ሓደ ርስሓት ናጻ፣ ጠይብ፣ ኮይኑ ይውለድ። ኣደም ዓለይሂ ሰላም ድማ ከምኣ እዩ ነይሩ። ክሳብ ረብል ዓለሚን ስብሓነ ወተዓላ እቲ መልእኽቲ ደልይዎ ዘሎ፣ እቲ ሓበሬታ፣ እቲ ሕግታት ክኽተሎ ዝግብኦ ኣደም እንታይ ክገብርን እንታይ ከይገብርን ዝግብኦ ኣብዛ ዓለም እዚ፣ ምሽታ እታ ሕጊ ዝነበረት ኣብ ጀና እንከሎ ረብል ዓለሚን ስብሓነ ወተዓላ ኢልዎ፣ ጠይብ፣ ወላ ተቅረባ ሃዚሂ ሸጀራ። በስ እታ ሓንቲ ስራሕ፣ ያኒ ስብሓንላህ፣ እታ ሓንቲ ዕዮ፣ እታ ሓንቲ ነገር ክጥንቀቐላ ዝግብኦ፣ ክፍጽማ ዝግብኦ ኣደም እንታይ እያ ነይራ ማለት እዩ? ብጀና እዚ ኩሉ ረብል ዓለሚን ስብሓነ ወተዓላ ብጀና ዘሎ ኩሉ ረብል ዓለሚን ሓላል ኢልዎ፣ ናጻ ናትካ እዩ፣ ንምንታእኻ እዩ፣ ነለካ ከም ድላይካ ተብለሉ፣ ተመችተሉ። ግን ደኣ ኸኒ እዛ ኦም እዚኣ ኣይተቕረባ። ተወሰነት ረብል ዓለሚን ስብሓነ ወተዓላ ኣፍሊጥዎ ነይሩ እዩ። ኣይነይተን እያ እዛ እታ ኦም እቲኣ። በስ እዚኣ ነይራ፣ ካብዚኣ ተጠንቀቕ በስ። እዚኣ ነይራ እታ ሓንቲ ያኒ ትእዛዝ ተዋህበ። ኣብ መሬት እንከሎ ግን ሙሉእ ናይ ኣነባብራ ሕግታትን፣ ጠይብ፣ መስመራትን፣ ከምኡ ድማ እቲ ንዕኡ ዘመልክት ያኒ ዓበይቲ ክብረታት እንታይ እዩ ንሱ ክብሎ፣ ክሕልዎ ዝግብኦን ክፍጽሞ ዝግብኦን ረብል ዓለሚን ስብሓነ ወተዓላ ክህቦ እዩ ናብ መሬት ኣውሪድዎ። ኸላስ፣ ካብዚ እንታይ ይምር ኣሎ ማለት እዩ? እታ ስራሕ ምእንታ ኢሉ፣ ጠይብ፣ ተፈጠረ ኣደም ዓለይሂ ሰላም። ጠይብ፣ ሸኽ ኣቡ ሓኒፋ፣ ምናልባት ምእንታን ኣትሊስት ኣበየናይ ቦታ እዩ እዚ ተኻይዱ? እዛ ጀና እዚኣ ኣበየናይ ቦታ እዩ ገለ ንኽንብል፣ ሃል እታ ጀና ትበሃል ዘላ ሕጂ እውን እንተኾነ ማለት እዩ፣ እዛ ሕጂ ሰብ ሰሪሑ ብእምነቱን ዝኣትዋ ዝኾነት ጀና ሓደ ድያ? ንሳ ድያ እታ ቦታ እቲኣ? ወይሲ ክልተ ነገራ፣ ወይ ክልተ እየን፣ ወይ ኣላህ ዝፈጠራ ንበይኑ ሓንቲ ጀና ነይራ፣ ናይ ፈተነ ቦታ ነይራ። ስለዚ እቲ ጀና ክበሃል ከሎ ሕጂ መብዛሕትኡ ሰብ እንታይ እዩ ዝሓስቦ? ሓንቲ ጀና ኣላ፣ ኣብኣ ነይሩ ኣደም፣ ሕጂ ኸዓ ናብኣ ክንምለስ ኢና ዝብል ኣሎ እሞ፣ ድሓር ድዩ ዝቕየር ወይ ከዓ እቲ ትሕዝቶ ናታ? መጀመርያ ኣብኡ ሓራም ነገር ነይርዋ፣ ሓንቲ ተኸልከለት ኦም ነይራ። ድሓር ግን ኣላህ ስብሓነ ወተዓላ ነዚ ኣጥፊኡ ካልእ ዓይነት ጀናት ገይሩ ሓራም ዘይብላ ነገራት ድዩ ገይርዋ? ምናልባት ኣብዚኣ እንድሕር ኣቢልናያ፣ ድሓር እዚኣ ቦታ ኽኒ ልክዕ ብዙሕ እንተኣሽሙ ኣሎ፣ ብዙሕ ዘረባ ኣሎ። ኣብ መሬት እያ ነይራ፣ ኣብ ከምዚኣ ነይራ፣ ኣብ ከምዚኣ ገለ ምንታይ ዝብል ነገራት ኣሎ። ምናልባት ቅድም እሞ ነዚኣ ኣበይ ነይራ እዛ ቦታ እዚኣ ንርኣያ እሞ፣ ምናልባት ድሓር እቲ ባይታ ምስ ረኣናዮ እንታይ ገይሮም ከዓ ሽዑ ምናልባት ዋድሕ ክኾነሉ እቲ ሰብ ንማለት እዩ። ባረከላ ፊክ። እታ ጀና፣ ያኒ፣ እቲ ናብ ሓቂ ዝቐረበ ርእይቶ፣ እቲ ዝበርትዐ፣ እቲ ዝጸንዐ፣ ያኒ፣ እቲ ዝያዳ፣ ያኒ፣ ዝበርሀ ርእይቶ ናይቶም ዑለማ። ጠይብ፣ እታ ጀና ኣደም ዝኣተዋ እሳ እታ ጀና ረብል ዓለሚን ስብሓን ወተዓላ ኣዳልይዋ ዘሎ ነቶም ጻድቃናት፣ ነቶም እቲ ሕግታት ናይ ረብል ዓለሚን ስብሓን ወተዓላ ያኒ ዝኽተሉን ዘኽብሩን። ጠይብ፣ ተመሊሶም ናብኣ ንኽኣትዉ። ማዕረ እንታይ ይብል ነይሩ፣ ያኒ እብን ቀይም ረሒመሁላህ ተዓላ፣ ረብል ዓለሚን ስብሓን ወተዓላ እኮ ንኣደም ፈለማ ናብታ ጀና እቲኣ ከእትዎ እንከሎ፣ ሪኢኻ ኣለኻ? ምእንታን እንተ ደኣ ካብኣ፣ ያኒ ወይ ድማ ረብል ዓለሚን ስብሓን ወተዓላ ምስ ኣውፅኦ ሲ ክናፍቓ። ጠይብ፣ እሳ ሕጂ ስብሓንላህ፣ እቲ ኣብ ዓዱ ተወለደ እሞ ዝጎበዘ ናብኡ፣ ብዙሕ መዘከርታት ገለመታት ዘለዎ፣ ካብ ዓዱ ክስደድ እንከሎ ከምቲ ኣብ ደገ ተወለደ፣ ያኒ፣ እሞ ነቲ ዓዲ ናይ ኣቦታቱ ዝናፍቖ ሓደ ኣይኮነን። ጠይብ፣ እቲ ያኒ ስብሓን ዘይረኣዮ ቅድሚ ሕጂ ከመይ እንታይ እዩ ዝናፍቕ እሞ ኣብቲ ዓዲ እቲ? ንዕኡ እዚ ዓዲ ኣቦታትና፣ እዚ ዓድና ማለት ሲ ዓዲ ናይ ኣቦይ፣ እዚኣ እቲ ዓድና፣ ወዲ እዚ ዓዲ ኢኻ ስለ ዝበሃል፣ ኣነ ኤርትራዊ ክትብል ከለኻ ንስኻ ኤርትራዊ ግን ንስኻ ኤርትራ ረኣኻያ። ጠይብ፣ ወላ ንዓኻ ያኒ ተዘክሮ ገለ መታት የብልካ ናብኡ፣ ወላ ዘሕለፍካዮ እዋን ማለት ሲ ያኒ ብሱል ኮንካ ንስኻ፣ ጠይብ፣ ያኒ ምስ ኣእምሮኻ ትርድኦን፣ ጠይብ፣ ትዝከሮ ነገራት ያኒ ስብሓን ዘሕለፍካዮ እንድሕር ደኣ ዘይብልካ እንድሕር ኮይኑ፣ እቲ ናፍቖት ናትካ ልክዕ ከምቲ ናፍቖት ካብ ዓዱ ምስ ጎበዝ ዝወፀ። ጠይብ፣ እቲ መንእሰይ ዘሕለፎ ናይ ቁልዕነቱ ገለመታት ብዙሕ ስለ ዘለዎ ነገራት፣ ኸላስ ብላ ማለት፣ ወላ ተዓበየ፣ ወላ ተኣረገ ሲ፣ እቲ ናይ ቁልዕነቱ ገለመታት ኣይገድፎን እዩ። ጠይብ፣ ኩሉ ግዜ ዓደይ ክብል እንከሎ ዝዝከሮ ነገራት ስለ ዘለዎ። ከምኡ ድማ ኣደም ዓለይሂ ሰላም ረብል ዓለሚን ስብሓነ ወተዓላ ኣብታ ጀና ኣዳልይዋ ዘሎ ረብል ዓለሚን ስብሓነ ወተዓላ ካብ ሽዑኡ፣ ጠይብ፣ ምስ ፈጠራ ረብል ዓለሚን ስብሓነ ወተዓላ ካብ ዓይና ነዛ ጀና እዚኣ ረብል ዓለሚን ስብሓነ፣ ንሕና ሕጂ ካብቲ እምነት ናትና እቲ እዛ ጀናን ጀሃነምን ረብል ዓለሚን ስብሓነ ወተዓላ ፈጢርወን እዩ። ዮም ኣልቅያማ እቲ ዓለም ምስ ወደአ ኣይኮነን ሽዑ ረብል ዓለሚን ስብሓነ ወተዓላ ጀናን ጀሃነምን ዝፈጥር። እዚኣ ነቶም ጻድቃናት፣ ነቶም ቅኑዓት፣ ነቶም ያኒ ተማእዘዝዎን ረብል ዓለሚን ስብሓነ ወተዓላ። እዚኣ ድማ ነቲ ሕግታት ናይ ረብል ዓለሚን ስብሓነ ወተዓላ ዘይተኸተሉ፣ ነቲ ሕግታት ናይ ረብል ዓለሚን ስብሓነ ወተዓላ ዘየኽበሩን ከም መቕጻዕቲ ክትኮኖም ኣይኮን ረብል ዓለሚን ስብሓነ ወተዓላ ፈጥራ። እዚኣ ተፈጢረን ኣለዋ። ማዕረ ብለና ረሱሉላህ ሰለላሁ ዐለይሂ ወሰለም ግዜ ሃሩር ክኸውን እንከሎ እቲ ዝወዓየ ሃፋ ስብሓንላህ ያኒ ዘጋጠመኩም እዚ ናይ ጀሃነም ክተተንፍስ እንከላ፣ ጠይብ፣ እቲ ሙቐት ናታን እቲ ያኒ ሓዊ ናታ ስብሓንላህ እሳ ክተተንፍስ እንከላ፣ ጠይብ፣ ዝጓነፈኩም ያኒ ስብሓንላህ ሓር ማ ይኩን። በቲ ሓደ ሸነኽ ድማ እቲ ዝሓለ ያኒ ንፋስ ገለ ክብለካ እንከሎ እዚ ድማ ጀሃነም ክተተንፍስ እንከላ፣ ሊኣኖ ጀሃነም ስብሓንላህ ክልተ ዓይነት ወይ ክልተ መልክዕ እዩ ዘለዋ። ጠይብ፣ ያኒ ስብሓን ክልተ ነገራት ሲ ብሓንሳብ ያኒ ከመይ ያኒ ተሳሚረን ክነብራ ዘይክእላ ኣብ ሓንጎልካ ሓውን ማይን ኣብ እንታይ ዝበሃል ኣብቲ ናትና ናብራ። ግን ደኣ ኸኒ ረብል ዓለሚን ስብሓነ ወተዓላ እንተ ደኣ ደልዩ፣ ያኒ ስብሓንላህ ሓደ ነገር ክገብሮ ዝኽልክሎ ነገር ከም ዘየለ ክርእየና ረብል ዓለሚን ስብሓነ ወተዓላ እዛ ጀሃነም እዚኣ ጠይብ ኣለዋ፣ ያኒ እቲ፣ ያኒ፣ እንታይ ንብሎ ንሕና እቲ ሓዊ፣ እቲ ጓህሪ ናይ ሓዊ፣ እቲ ሓደ ሸነኽ ድማ ዘምሃሪር ዝበሃል እቲ በረድ፣ ኣዕፅምቲ ናይ ደቂ ሰባት ዝሰብር ዓይነት ናይ በረድ ድማ ስብሓንላህ ክጋለበጦ እንከሎ ነቲ ወዲ ሰብ እቲ ያኒ ስብሓንላህ ክፃወሮ ዘይክእል ዓይነት ናይ ሓዊ፣ በቲ ሓደ ድማ ክፃወሮ ዘይክእል ዓይነት ናይ ቁሪ ዝሓዘት ጀሃነም እዚኣ ኣላ። ፈረብል ዓለሚን ስብሓነ ወተዓላ ኣብታ ጀናት እያ ኣእትይዎ ነይሩ ንኣደም። ጠይብ፣ እሳ እታ ንሕና፣ ያኒ ስብሓንላህ፣ ከእትወና ናብኣ ረብል ዓለሚን ስብሓነ ወተዓላ ለይትን መዓልትን ንቃለስን፣ ያኒ፣ ንሰርሕን ዘለና ማለት እዩ። ረብል ዓለሚን ስብሓነ ወተዓላ ካብቶም ሰብ ኣግበረና። ፈኣብኣ እዩ ነይሩ ኣደም ዓለይሂ ሰላም። ያኒ ንበሎ ሕጂ ካብቶም፣ እቶም፣ ያኒ ዑለማእ ዝበሉ ረብል ዓለሚን ከም በዓል እብን ጀሪር ጠበሪ ይብል ነይሩ፣ ረብል ዓለሚን ስብሓነ ወተዓላ ንሓደ እዋን ንሸይጣን ኣፍቂዱሉ ነይሩ። ጠይብ፣ ወላ ምስ፣ እንታይ ዝበሃል፣ ምስ ሰጎጎ ረብል ዓለሚን ስብሓነ ወተዓላ ኣይተካ ኣይኮነን ተፈፂሙ እቲ ትእዛዝ ናይ ረብል ዓለሚን ስብሓነ ወተዓላ ኣብታ እዋን እቲኣ። ግን ደኣ ኸኒ ረብል ዓለሚን ስብሓነ ወተዓላ ንቁሩብ እዋን፣ ንቁሩብ ግዜ ዝኸውን፣ ዕድል ሂብዎ ነይሩ ንሸይጣን ምእንታን ንኣደም፣ ያኒ፣ ከወስውሰሉ ወንኣደም ድማ ስብሓን ከስሕቶ፣ ክፍትን ምእንታን። ገሊኦም ዑለማ ኢሎም ላ፣ ከምኡ ኣይኮነን። ረብል ዓለሚን ስብሓነ ወተዓላ ኣብታ ኣፍ ደገ እንከሎ ጥራይ ኣፍቂዱሉ። ብማዕዶ ኮይኑ ንኣደም ኣብታ ኣፍ ደገ ጥራይ ኮይኑ፣ ጠይብ፣ የወስውሰሉ ነይሩ። ወማ ነሃኩማ ረቡኩማ፣ ጠይብ፣ ያኒ፣ ዓን ትልኩማ ሸጀራ፣ ካብታ ኦም እቲኣ ረብል ዓለሚን ስብሓነ ወተዓላ ዝኸልከለኩም ኢሉ ክዛረብ እንከሎ፣ ካብቲኣ ኢሎም ብማዕዶ ኮይኑ ግን ኣይበለን። ገሊኦም ኢሎም፣ እዚ ትቕቡል ዘይኮነ፣ እዚ ብካልእ እምነት ንሪኦ ማለት እዩ። ሸይጣን ነታ ጀና ክኣትዋ ስለ ዘይከኣለ፣ እንታይ ደኣሉ ገይሩ ማለት እዩ? ንተመን፣ እዚ ናይ ክስታን፣ እንታይ ዝበሃል ንሪኦ ማለት እዩ፣ እምነት ገለ ንሪኦ። ነታ ተመን እዩ ንሱ ኣጉሪሑ፣ በቃ መኺሩ፣ ያኒ ዳርጋ መሪዝዋ ማለት እዩ። ነታ እንታይ ዝበሃል? ነታ ተመን ንዓ ምስ ኣተወት ናብቲ ገነት ድማ እሳ እኳ ንሂዋንን ንኣደምን፣ ያኒ ኣስሒታቶም ዝብል ያኒ፣ ርእይቶ ኣሎ። ግን ናብታ ናይ እብን ጀሪር ጠበሪ እንድሕር ደኣ ተመሊስና ንሕና፣ ኦ ረብል ዓለሚን ስብሓነ ወተዓላ ዕድል ሂብዎ ነይሩ ንሸይጣን። ጠይብ፣ ኣብ ውሽጢ፣ ያኒ፣ ጀና ኮይኑ እንታይ ዝበሃል ከወስውሰሉ፣ ንኣደም ከወስውሰሉ። እታ መበል ራብዓይቲ ርእይቶ ዘላ፣ ላ፣ ጠይብ፣ ብማዕዶ ኮይኑ፣ ኣልወስወሳ። ጠይብ፣ ብማዕዶ ኮይኑ እዩ ንኣደም፣ ጠይብ፣ ያኒ፣ ዓለይሂ ሰላም፣ ያኒ፣ ስብሓንላህ ዘብሎ ዝነበረ፣ ዝሕብሮ ዝነበረ ብዛዕባ ናይቲ ረብል ዓለሚን ስብሓነ ወተዓላ፣ ጠይብ፣ ያኒ፣ ዝኸልከሎ ሲ፣ መኸልከሊኡ ረብል ዓለሚን ስብሓነ ወተዓላ ነዛ ኦም እዚኣስ፣ ጠይብ፣ ከምቶም መላኢካ ንኸይከውን፣ ያኒ፣ ዱልዱል፣ ሓያል፣ ዘይመውት፣ ያኒ፣ ጠይብ፣ ኻሊድ፣ ያኒ፣ ማለት ሲ፣ ያኒ፣ ስብሓን ሞት ዝበሃል ዘየጋጠሙ፣ ከምኡ ድማ፣ ጠይብ፣ ያኒ፣ ክቡርን ዕዙዝን ሓያልን ከምቲ ልክዕ እቶም እንታይ ዝበሃል፣ ያኒ፣ መላኢካ ዝረኣይዎም ዝነበሩ ንክልቲኦም ንኣደምን እንታይ ዝበሃል ንሸይጣን ንሲ፣ ያኒ፣ ብርቱዓትን ሓያላትን ከምኣቶም ንኸይትኸውን እኳ ኢኻ ረብል ዓለሚን ስብሓነ ወተዓላ ካብዛ ኦም እዚኣ ከይትበልዕ ከልኪሉካ ኢሉ ከስሕቶ ንኣደም ኢሎም ብማዕዶ፣ ያኒ፣ ኮይኑ እምበረይ ቀረባ ኮይኑ ኣይኮነን። ለኣኑ ኣደም ኣብ ጀና፣ ኣብታ ውሽጢ ጀና እቲኣ ስለ ዘሎ፣ ጠይብ፣ እታ ጀና እቲኣ፣ ጠይብ፣ ካብቲ ተፈጥሮ ናታ ረብል ዓለሚን ስብሓነ ወተዓላ ዝኣተዋ እኮ፣ ጠይብ፣ ያኒ፣ ኣብኣ ሰላም፣ ኣማን፣ ላ ለቕወ ፊሃ፣ የለን፣ እንታይ ዝበሃል ሓሶት ዘረባ፣ ኣብኡ የለን ምትላል፣ ኣብኡ የለን ምኽዳዕ ኣብዛ ጀና እዚኣ። ካብቲ፣ ያኒ፣ ስብሓንላህ፣ ምስኣ ዝካየድ ዓይነት ናይ ጠባያት ስለ ዘይኮነ፣ ከምዚታት ዝኣመሰለ ሸይጣን እዚታት ኩሉ ክፍጽሞ ከሎ ምስ ኣደምሲ ኢምፖሲብል፣ ሙስተሒል ኣይከውንን እዩ። እሱስ ምስኡ ኣብታ ውሽጢ ጀና እቲኣ፣ ያኒ፣ ነይሩ ንኽብል ይብሉ ማለት እዩ እቶም፣ ያኒ፣ ሙፈሲሪን ብዛዕባ ናይዚ ማለት እዩ። ምሳ ሸኽ ኣቡ ሓኒፋ ምናልባት ኣቋሪፀካ ቅሬታ። ሕጂ ወላ እውን ኣብ ሱረት ኣልዋቂዓ 33 لا مقطوعة ولا ممنوعة ይብል። عندها ممنوع ማለት ከምዚ መምኑዕ ዝኾነ ነገራት የብላን። ሓደ እዚ ካልኣይ ሕጂ ኣብዚኣ ናይ ሸይጣን ከጋጊ እንከሎ ንመን ይጋግይዎ? ገሊኦም ሕጂ ንሓዋ ጥራሕ ይጋግይዋ፣ መጀመርያ ንዓ ኣጋግይዋ፣ ንሳ ኣብቲ ተቐቢላቶ ነቲ ጉዳይ ማለት እዩ። ድሓር እዩ ኣዳም ኣብሊዓቶ እሳ ዝብሉ ኣለዎ እሞ ምናልባት እዚኣ ከዓ ንፀር ክትገብራ። بارك الله فيك። ሕራይ፣ بارك الله فيك። طبعا እዚ ብካልእ ዓይነት ናይ እምነት ገለ ንረኽቦ። ኣብ ክርስትና ከምኡ ብሉ፣ ኣብ ክርስትና ከምኡ ብሉ። نعم። ያኒ ሓይዋን እኳ ንኣደም ኣስሒታቱ እሳ እኳ እያ። ብኸምኡ እያ ድማ ዳሕራይ ረብል ዓለሚን ስብሓነ ወተዓላ ንዓኣ ጥራይ እምበረይ እሳ ስለዚ ገበን እዚ ዘምፀአቶ በቲ ናይ ኣዴታታ ያኒ ስብሓንላህ ናይ ወርሓዊ ዝመፅኣ ጠይብ ብኡ ገይሩ ቀፂዕዋ ረብል ዓለሚን ስብሓነ ወተዓላ። እዚታት ኩሉ ጌጋ ኣበድ። ንሕና እንተ ደኣ ሪእናዮ ንፁር እንታይ ይብለና ረብል ዓለሚን ስብሓነ ወተዓላ ንክልቲኦም ክዛረቦም እንከሎ ያኒ ምስ ኣበሉ እታ ትዕዝባል እታ ዘንቢ ምስ ፈፀምዋ ክልቲኦም ጠይብ ወረብል ዓለሚን ስብሓነ ወተዓላ ቅድሚ ሕጂ ንዓኣ ንክልቲኦም ይዛረቦም ነይሩ። ولا تقربا ولا تقربا ንክልቲኦም ምሽ ولا تقرب ንኣደም ولا ክልቴኹም ولا تقربا هذه الشجرة فتكونا من الظالمين። ንክልቲኦም እዩ ነይሩ ትእዛዝ ማለት እዩ። ክልቲኦም እዩ ነይሩ ትእዛዝ። ዳሕራይ ኮ ፈፀመ ኣደም እንታይ ኢልዎም ረብል ዓለሚን ስብሓነ ወተዓላ ألم أنهكما ኣይከልከልኩኹምን ዶ? ምሽ ኣይከልኩኻን ዶ? ንኣደም ኣይኮነን ነይሩ እቲ እንታይ ዝበሃል ንኣደም ጥራይ ኣይኮነን ነይሩ ንክልቲኦም። ألم أنهكما عن تلكما الشجرة وأقل لكما أن الشيطان لكما عدو مبين። ጠይብ ኢሎም ረብል ዓለሚን ስብሓነ ወተዓላ ኣይከልከልኩኹምን ዶ? ወከምኡ ድማ ኣይበልኩኹምን ዶ? እዚ ሸይጣን እዚ ሲ ንክልቴኹም ፀላኢኹም ንክልቴኹም። وأقل لكما أن الشيطان لكما عدو مبين። ብሩህ ጠይብ ዘደናግር ዘይብሉ ወላ እንታይ ዝበሃል ይብሉ። ጠይብ ኣብሪሄ እዛ ነገር እዚኣ ኣነ ነፂረ ጠይብ ናይ ክልቴኹም ፀላኢኹም ምዃኑ ፀላኢኹም ከም ምዃኑ ዶ ኣይብራህክልኩምን ኣይከልከልኩኹምን ዶ? ألم أنهكما عن تلكما الشجرة وأقل لكما أن الشيطان لكما عدو مبين። ጠይብ ፈእዚ ኣብ ያኒ ኣብ ክርስትና እታ ሰበይቲ እኳ ኣስሒታቶ ነቲ ሰብኣይ። ጠይብ ብሰንኪ እሳ ተረጊማ። ጠይብ ማዕረሲ ኣብ ልዕሊኣ እውን እዚ ዝኣመሰለ ዓይነት ናይ መቕፃዕቲ እዚ መቕፃዕቲ እዚ ድማ ናይ ኣዴታታ ምስኣ ቀፂሉ ወርሒ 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 ዘሳቕያ። ላ ረብል ዓለሚን ስብሓነ ወተዓላ እዚኢታት ማንም ያኒ ነዚኢታት ጥቕሲ ያኒ ሓቂ ከም ምዃኑ ጠይብ ከምኡ ከም ዝነበረ እቲ ኩነታት እቲ ረብል ዓለሚን ስብሓነ ወተዓላ ዘብርሃልና ነገራት የለን። ወጌጋ በቲ ናትና እምነት ድማ ጌጋ እዩ። ሊኣኑ እዚኦም ክልተ እዚኣቶም ኣብ ዓይኒ ናይ ረብል ዓለሚን ስብሓነ ወተዓላ ሓደ እዮም። ጠይብ ኣብ ዓይኒ ናይ ረብል ዓለሚን ስብሓነ ወተዓላ ሓደ እዩ። ሓደ ካብ በለፀ ያኒ የለን በቲ ናይ ኣፈጣጥራ ናይ ረብል ዓለሚን ስብሓነ ወተዓላ በቲ ናይ ስራሕን ዕዮ ረብል ዓለሚን ስብሓነ ወተዓላ ዝህቦ እቲ መልእኽቲ ንኸቀባብልን ከብፅሕን ገለ ጠይብ هذا تكليف وليس بالضروري أن يكون تشريف። እዚ ረብል ዓለሚን ስብሓነ ወተዓላ ዝሃቦ እንታይ ዝበሃል ነቲ ሰብኣይ ጠይብ ሓላፍነትን ነቲ ሰብኣይ ዝሃቦ ረብል ዓለሚን ስብሓነ ወተዓላ ዝያዳ ዓይነት ናይ እንታይ ዝበሃል ናይ ስራሓትን ሓላፍነትን እዚ ከም ዕዮን ስራሕን ከም ሓላፍነትን ደኣሉ እምበረይ እሱ ካብታ ሰበይቲ ስለ ዝበለፀ ኣይኮነን ኢሎምና ረሱሉላሂ ሰለላሁ ዐለይሂ ወሰለም النساء شقائق الرجال። እተን ደቂ ኣንስትዮ ማዕረ ልክዕ ኣብ ዓይኒ ናይ ረብል ዓለሚን ስብሓነ ወተዓላ ሲ ጠይብ ሓደ እዮም። ግን ረብል ዓለሚን ስብሓነ ወተዓላ ንሓደ ካብ ሓደ ምርፅ ንሓደ ካብ ሓደ ያኒ ኣብልፅ ኣቢሉ ጠይብ ወይ ፍልይ ኣቢሉ ረብል ዓለሚን ስብሓነ ወተዓላ ሓደ ሓደ ናይ ዓይነት ናይ ሽልማት ገለመታት ክህቦም ከሎ እዚ ንሱ ብሓደ ዓይነት ካብ ካልኦት ዝበለፀ ስለ ዝኾነ ብረብል ዓለሚን ስብሓን ወተዓላ ዳኣሉ እምበሪ ናይ ወዲ ተባዕታይ ብምዃኑ እኮ እዩ ንሱ ካብታ ሰበይቲ ዝያዳ ረብል ዓለሚን ስብሓን ወተዓላ ኣብሊፁ። እዛ ነገር እዚኣ የብል ኣብ እስልምና። ኣደምን ሄዋንን እዚኣቶም ክልተ እዚኣቶም እቶም መብቆልን እቶም ያኒ ቀንዲ ያኒ እንታይ ንብሎ መብቆል ናይ ዘርኦምን ደቆምን ገለ ስለ ዝኾነ ረብል ዓለሚን ስብሓን ወተዓላ ምንጭና ረብል ዓለሚን ስብሓን ወተዓላ ክልቲኦም ሓደ ገይሩ ረብል ዓለሚን ስብሓን ወተዓላ ኢልዎ ማለት እዩ። ጠይብ ኣቡ ሓኒፋ፣ መዓለሽ እንዳቋረፅካ ከይድ ኢለ እኳ። ሕጂ እቲ ተሳኡላት እንዲ ሕጂ ሓደ ሓደ ግዜ ማለት ቁኑዕ ሓሳብ ሰብ ንክሕዝ እቲ ጌጋታት ዘሎ እዝን እዝን ጌጋ ኣለዎ ክንብል ከለና ምናልባት ሽዑ እቲ ናይ እስልምና ከዓ ትገልፀልና። ሕጂ እዚ ሓደ እንታይ ይብለኒ፣ እምባ እዚ ሸይጣን እንታይ እንዲኡ ክገብር ከኸይዱ ናብኡ ገለ ኢለ ሓደ ሰብ እዩ። ሕጂስ እንታይ ክገብር ይኸ ናብቲ ጀና ከይዱ ነይሩ ማለት ሸይጣን ኣስለን ምስቶም መላእኽቲ ስገድሉ ክበሃሉ ከለዉ ኩሎም እንታይ ክገብር እዩ ናብኡ ከይዱ ዝብል ተኣሽሙ ኣሎ። ስለዚ እቲ ናይ ሸይጣን ኩነታት ቁሩብ ክሳብ ኣብዚ ጉዳይ እዚ ዝበፅሐ ስኒ ኣንፃር ናይ ሰይድና ኣደም ወይ ናይ ደቂ ሰባት ክኸውን ዝኸኣለሉ ምኽንያት እንታይ እዩ? ንምንታይ ከ ኣብኡ ነይሩ ማለት እዩ? እንታይ ኢሎም መስለካ? ኣብዚ ንሕና ዘለና እዋን እታ መልሲ ናይ ረሱሉላሂ ሰለላሁ ዐለይሂ ወሰለም እኽልትን ብቕዕትን እያ። ግን ናብኡ ክንምለስ እንድሕር ከለና እቲ መግለፂ ንህቦ ኢሎምና ረሱሉላሂ ሰለላሁ ዐለይሂ ወሰለም ኣብ ያኒ ንፁር ዝኾነ ሓዲት ለው ኣራደ ላሁ ኣን ላ ዩዕሳ ማ ኸለቀ ሸይጣን። ረብል ዓለሚን ስብሓን ወተዓላ ሲ ጠይብ ነቲ ሕግታት ናቱ ክጠሓስ ኣይደልይን። ረብል ዓለሚን ስብሓን ወተዓላ እውን ያኒ ስብሓንላህ ምሻለካ ከምዚ ያኒ ነቲ ሕግታት ናቱ ዝዳፈርን ንዕኡ ዘይፍፅም ንኻይህሉ ኣይደልይን ነይሩ ተትኸውን ረብል ዓለሚን ስብሓን ወተዓላ መን እዩ ነዚኢታት ኩሉ ዘብሎ? እቲ ያኒ ቀንዲ ዝደፋፍእ ነቲ ወዲ ሰብ ኣብ ከምዚታት ዝኣመሰለ ንክወድቕ ሸይጣን እዩ ኢሎም ረሱሉላህ ሰለላሁ ዐለይሂ ወሰለም። ሸይጣን ኣይፈጠሮን ነይሩ ረብል ዓለሚን ስብሓን ወተዓላ። ንኻይምእዘዝ እቲ ሕግታት ናይ ረብል ዓለሚን ስብሓን ወተዓላ ዘሎ ጠይብ ያኒ ዘየኽብሩ ንኻይህሉ ይደሊ ነይሩ ተትኾን ረብል ዓለሚን ስብሓን ወተዓላ ሸይጣን ኣይፈጠሮን። እንታይ ዝበሃል ሸይጣን ኣይፈጠርን ረብል ዓለሚን ስብሓን ወተዓላ። ልክዕ ከምቶም መላኢካ ምኾንና ማለት እዩ ንሕና። ልክዕ ከምኣቶም ማለት እዩ። ኣይንጋገይ ኣይነብል። ብልዓክስ ረብል ዓለሚን ስብሓን ወተዓላ ያኒ ሓደ ካብቲ መሊሱ ዝመፅእ ሕቶ ንምንታይ ደኣ ኣሎ ረብል ዓለሚን ስብሓን ወተዓላ ንኣደም ንክጋገይ ኣፍቂዱ? ረብል ዓለሚን ስብሓን ወተዓላ ጠይብ ይደሊ ስለ ዝኾነ። ሪኣላ እቶም መላኢካ ሓቲቶሞ ኣንታ ረብል ዓለሚን እሞ ዝጋገዩ ጠይብ ዝቃተሉ ደም ናይ ሕድሕዶም ዘፍስሱ ዝኸድዑ ዝቕሽሹ ዝዘልሙ ዝሓምዩ ጠይብ ዘበላሽዉ እንተ ደኣ ኮይኖም እዞም ሓደሽቲ ያኒ ስብሓንላህ ያኒ ፍጡራት ክትፈጥሮም ደሊኻ ዘለኻ መሬት እንታይ ዘድሊ ኣሎ? ረብል ዓለሚን ስብሓን ወተዓላ ነቶም መላኢካ ላ ከምኡ ኣይኮነን ኣይበሎም። እዚኣ ምሽ ሰጊርዋ ረብል ዓለሚን ስብሓን ወተዓላ እንታይ ማለት እዩ? ሰይጣን ኩሉ ረብል ዓለሚን እንታይ ማለት እዩ? ከምኡ እዮም ማለት እዩ። ከምኡ እዮም። ኦኬ፣ ፈምዝዩ ረብል ዓለሚን ስብሓን ወተዓላ ደልይዎ ነዚ ነገር እዚ። ፈረብል ዓለሚን ስብሓን ወተዓላ ነቶም መላኢካ ነቶም ኣንብያ ነቶም ደቂ ሰባትን ነቶም ኣንብያ ንበሎ ሕጂ ኣደም ዓለይሂ ሰላም እቲ ቀዳማይ ነቢ። ጠይብ፣ ከምቲ ነቶም ነቢያት ረብል ዓለሚን ስብሓን ወተዓላ ዝፍትኖም ዝነበረ፣ ጠይብ፣ ኣብ በላእ ዘውርዶም ዝነበረ፣ ዘውዕሎም ዝነበረ ረብል ዓለሚን ስብሓን ወተዓላ እቲ ከቢድ ዝኣመሰለ ነገራት ረብል ዓለሚን ስብሓን ወተዓላ ከም ዝጓነፎም፣ ዳሕራይ ድማ ሙምኪን ንሳቶም ከም ደቂ ሰባት ብምዃኖም ድማ እቲ ንኣሽቱ ንኣሽቱ ዘሎ ጌጋታት የለን። ንዓና እኮ ኣብቲ እምነት ናትና ኣደምሶን ረብል ዓለሚን ስብሓን ወተዓላ ነቶም ነቢያት ኩላቶም ካብ መጀመርቶም ኣደም ዓለይሂ ሰላም ክሳብ መጨረስቶም ሙሓመድ ሰለላሁ ዓለይሂ ወሰለም ካብ ዝኾነ ዓይነት ናይ ዓበይቲ ዘንብታት ረብል ዓለሚን ስብሓን ወተዓላ ኣድሒንዎም። ንምንታይ? ኣብነት ናይ ካልኦት ንክኾኑ። ግን የለን ንዓና ኣብቲ እምነት ናትና ሲ እዞም ሰባት እዚኣቶም ሰብ ብምዃኖም ሲ ንኣሽቱ ንኣሽቱ ዘንብታት ኣይምልቆምን ኣይንብልን ኢና ንሕና። ጠይብ፣ ኣለዉ ንኣሽቱ ዘንብታት፣ ስብሓንላህ፣ ኩላቶም እንድሕር ኣሪእኻ ካብ ኣደም ዓለይሂ ሰላም ጀሚርካ። ጠይብ፣ ፈንኣደም ትጋጠመቶ እዚኣ። ያኒ ብለካስ ተጋጊዩ። ያኒ ሕጂ ንሕና ከይመጋጊዩ ንኣደም ረሲዕዎ እቲ ሕድሪ ናይ ረብል ዓለሚን ስብሓን ወተዓላ፣ ወይስ ድማ ረሲዕዎ እቲ ያኒ ምኽሪ ናይ ረብል ዓለሚን፣ ወይ ድማ ረሲዕዎ ነቲ ዘጠንቀቆ ረብል ዓለሚን ስብሓን ወተዓላ? ላ ኢሉ ረብል ዓለሚን ስብሓን ወተዓላ፣ ፈዓሳ ኣደሙ ረበሁ ፈገዋ። ኣደም ልክዕ ከምቲ ንሕና ስብሓን ስሕት ኢልና ንጋጌ፣ ከምቲ ዝበለና ረሱሉላህ ሰለላሁ ዐለይሂ ወሰለም፣ ኩሉ ብኑ ኣደም፣ ኩሉ ብኑ ኣደም ኸጣእ ወኸይሩ ልኸጣኢን ተዋቡን። ረብል ዓለሚን ስብሓን ወተዓላ ካብ ኣደም ኣትሒዙ ነቶም ደቂ ሰባት ስብሓንላህ ተጋጌቲ ገይሩ ረብል ዓለሚን ስብሓን ወተዓላ ፈጢርዎም። ግን እቶም ተመረፁ ካብቶም ደቂ ኣደም ዓለይሂ ሰላም እዚኣቶም እቶም ኣንብያ ካብቲ ዓበይቲ ዓበይቲ ዘንብታት ያኒ ስብሓንላህ ምዝማው፣ ምስራቕ፣ እቲ ምቕታል፣ ገለመታ እቲ ዓበይቲ ዘንብታት ዝበሃል፣ ጠይብ፣ ኣልከባኢር፣ ረብል ዓለሚን ስብሓን ወተዓላ እዚኣቶም ኣብነት ናይ ካልኦት፣ መምህራን ናይ ካልኦት፣ ጠይብ፣ ስለ ዝኾኑ ካብ ከምዚኢታት ረብል ዓለሚን የድሒንዎም። ረብል ዓለሚን ስብሓን ወተዓላ ኣድሒንዎም። ጠይብ፣ ፈረብል ዓለሚን ስብሓን ወተዓላ ነዚኣቶም ከምዚ ገይሩ ከድሕኖም እንከሎ፣ ጠይብ፣ ካብቲ ካልኣይ ዓይነት ዘንብታት ገለ ዝመልቆ ነቲ ወዲ ሰብ፣ ጠይብ፣ ያኒ ኣድሒንዎ ማለት ኣይኮን ረብል ዓለሚን ስብሓን ወተዓላ። ንሕና ንዛረብ ዘለና ናይ ነቢ ኣደም ዓለይሂ ሰላም፣ ወረብል ዓለሚን ስብሓን ወተዓላ ኣይመኽነየሉን፣ ወላ ንሱ እውን ኣይመኽነየን። ያኒ ኣደም ዓለይሂ ሰላም ኣይመኽነየን። እንታይ ኢሉ ኣታካ? ረበና ዘለምና ኣንፉሰና። ጠይብ፣ ኣንታ ረብል ዓለሚን ነፍስና ዓሚፅና፣ ነፍስና ዓሚፅና። ንዓኻ ኮና ዓሚፅናካ ኣንታ ረብል ዓለሚን። ሓደ ሰብ ኣብ ዘንቢ ክወድቕ እንከሎ እንታይ ይበሎ ንረብል ዓለሚን ስብሓን ወተዓላ? ወላ እንታይ ትንክፎ ንረብል ዓለሚን ስብሓን ወተዓላ? እዚ ኸልቂ እዚ ብምሉኡ ካብ መጀመርትኡ ክሳብ መጨረስትኡ ኩሉ እንተ ደኣ ነቲ ናይ ረብል ዓለሚን ስብሓን ወተዓላ ሕግታት እንድሕር ደኣ ዘየፅደቖን ንዑ ደኣ ዘይተኸተሎን፣ ረብል ዓለሚን ቀልጢፉ ኣይድምስሶን እዩ ነዚ ሰብ እዚ። ደሓን ይቐፅል። ለኣኑ ኩሉ ነናቱ እዋን ስለ ዘላቶ፣ ወኢዛ፣ ያኒ፣ ኩሉ ወዲ ሰብ ነናቱ እዋን ስለ ዘላቶ፣ ደሓን ክሳብ እታ ናቱ ተወሰነት ዘላ እዋን ክሓልፍ ምእንታን ብዘይግድስ ኣብዛ ዓለም እዚ ረብል ዓለሚን ስብሓን ወተዓላ እተን ዝወሃብኦ ክህቦ እዩ። ግን ደኣ ኸኒ፣ ጠይብ፣ የውም ኣልቅያማ ምስ ኮነ ግን የብሉን መመኽነይታ ኣብ ቅድሚ ናይ ረብል ዓለሚን ስብሓን ወተዓላ። ከምኡ ድማ ኩላትና እንድሕር ደኣ ጸድቃናት ኮይንና፣ እቲ ሕግታት ናይ ረብል ዓለሚን ስብሓን ወተዓላ ተኸቲልናዮ ኣኽቢርናዮ፣ ማንም ልዕሊ እቲ ሃብቲ ናይ ረብል ዓለሚን፣ ንግስነት ናይ ረብል ዓለሚን፣ ሱልጣን ናይ ረብል ዓለሚን ዝውሰኾ ነገር የለን። ግን ንዓና ደኣ ኣሎ እምበረ፣ ያ ዒባዲ ኢነማ ሂየ ኣዕማሉኩም ኡሕሲሃ ለኩም ፈመን ወጀደ ኸይረን፣ ጠይብ፣ ፈሊነፍሲህ ወመን ወጀደ ገይረ ዛሊክ ፈላ የሉመና ኢላ ነፍሱህ። ኣንቱም በራዩ እዚ ኩሉ ስራሕ ትገብሩ ዘለኹም፣ ጠይብ፣ ኣነ ጽብጽበልኩም እየ ዘለኹ እምበረይ፣ እቲ ናትኩም ዕዮን ስራሕን እዩ። የውም ኣልቅያማ ንስኻትኩም ትርእይዎ እቲ ናቱ ጻማ። ጽቡቕ ጌርካ ጽቡቕ ትረክብ፣ ጠይብ፣ ሕማቕ ጌርካ ድማ ሕማቕ እጓንፈካ በታ ንስኻ ዝገበርካያ። ናዓም፣ ባረከላሁ ፊክ ሸኽ ኣቡ ሓኒፋ። ምናልባት ሕቶ እንድሕር ኣሎ ክንርኢ እሞኒ። ኣኺ፣ ኣለካ ሕቶ? ዘይቡ ስለ ዘሎ ምናልባት ከይሓተተ ንኸይከይድ ኢለ። እዋ። ስለዚ ሕቶ ዘለኩም ከተቕርቡ ትኽእሉ ኢኹም። ሕቶ እንድሕር ዘይብልኩም ግን ክንቅጽል ማለት እዩ። ዳርጋ እታ ግዜ እውን ከይዳ እንድያ ዘላ ሸኽ ኣቡ ሓኒፋ። ሕጂ እቲ ሰይጣን ከምዚ ገይሩ ኣታሊልዎም ሰይድና ኣደምን። ግን ምናልባት ሕጂ ምዛ ሕጂ ክትብላ ዝጸናሕካ እውን ኣላህ ከምኡ ገይሩ ፈጢርና እሞ፣ እሱ ስለ ዝደለየ እዩ ኩሉ ነገር ኮይኑ፣ ንሕና እቲ ሓላፍነት የብልናን ዝበሃሉ ምናልባት ከይህልው እሞ፣ እቲ ፍሪ ዊል ዝበሃል እቲ ሓላፍነት ኣብ ነፍሱ ከም ዝገበረሉ ማለት ኣርእይዎ እዩ። ሰይድና፣ ኣላህ ስብሓን ወተዓላ ንሰይድና ኣደም ሲ ኣርእይዎ እዩ። እዚኣ ኣይትቕረባ፣ ሕማቕ እዚኣ እንድሕር ቀሪብካ ከምዚ ክትከውን ኢኻ፣ ካብዚ ኩሉ ብላዕ፣ ካብዚኣ ኣይትብላዕ። ሕጂ እቲ ሓላፍነት ዝስከሞ ስኒ መን እዩ ማለት እዩ? ነብሱ ኣደም ይስከም ማለት እዩ፣ ወይ ከዓ በኒ ኣደም ኩላትና ማለት እዩ፣ እንድሕር ኣብ ሕማቕ ወዲኡ። ስለዚ ሕጂ እቲ ፍሪ ዊል ዝበሃል እውን ናይ ሓደ ዓብዪ ነገር ከም ዝገበሮ ኣብቶም ደቂ ሰባት ክመርፁ፣ ድሌቶም ክመርፁ፣ በቲ ዝመረፅዎ ከዓ ተሓታትነት ክህልዎም ስለ ዝገበረ ምዃኑ ምናልባት ምዚኣ ተኣሳሲርካ ናብቲ ተኣሽሙ ከየዘንብልዋ፣ ከምኡ እዩ ፈጢርና፣ ከምኡ እዩ ደሊና፣ ድሌት ናይ ኣላህ ስለ ዝኾነ እዩ ኮይኑ፣ ስለዚ ኣነ በቲ ድሌት እየ ዝኸይድ ዘለኹ፣ ድሌቱ እየ ዝፍጽመሉ ዘለኹ ዝብሉ ገሊኦም ሰባት ክርከቡ ይኽእሉ ማለት እዩ። ባረከላሁ ፊክ። ሓቂ ንሕና እንታይ ኣለና ምስለካ፣ ያኒ ኣደም ስንሓወይ፣ ጠይብ፣ ኣብዚኣ እንታይ ዝበሃል ኣለዋና? ያኒ እንታይ ዝበሃል ጠይብ፣ እቲ ቀዳእ ወቀደር ናይ ረብል ዓለሚን ስብሓን ወተዓላ። ጠይብ፣ ቀዳእ ወቀደር ናይ ረብል ዓለሚን ስብሓን ወተዓላ። እዚ ሓደ ካብተን ሽዱሽተ ዓንድታት ናይ ኢማን። طيب، الإيمان بالله وملائكته وكتبه ورسله والإيمان باليوم الآخر والقضاء خيره وشره። እዚኣተን ሽዱሽተ ነጥብታት እዚኣተን፣ طيب፣ ሓንቲ ካብዘን ሽዱሽተ ዓንድታት ናይ ኢማን ዘለዋና፣ طيب፣ ረብል ዓለሚን ስብሓን ወተዓላ ዝቕደሮን ረብል ዓለሚን ስብሓን ወተዓላ ዝሓንጥጦን ረብል ዓለሚን ስብሓን ወተዓላ ዝደልዮ ነገራት ከም ዘሎ። እዚኣተን፣ طيب፣ ከመይ ጌርና ንሕና ንርድአን እንድሕር ደኣ ተባሂሉ፣ ቅልጥፍ ኢልና፣ طبعا ናብታ ሕቶ ክምለስ እየ፣ ግን ደኣ ኸኒ ንእግሪ መገድና፣ ምክን እዛ መልሲ ናይዛ ሕቶ እዚኣ ብዙሕ ዘይግደሱላ ክእሉ እዮም፣ ግን ደኣ ኸኒ ንእግሪ መገድና ሓንቲ ነጥቢ ኣድላይት ዝኾነት እንሻላ ተዓላ ክንብርህ። እንታይ ማለት እዩ ቀዳእ ወቀደር? እንታይ ማለት እዩ ኢማን ቢልቀዳእ ወቀደር? الإيمان بالقضاء والقدر፣ ረብል ዓለሚን ስብሓን ወተዓላ ኩሉ ነገር ፈሊጡ፣ طيب፣ يعني ከም ዘሎ፣ طيب፣ ጋና ኣብ ዓለም ከይፈጠሮ እንከሎ እንታይ እዩ ዝኸውንን እንታይ ዘይከውንን፣ طيب፣ እቲ ዘይከውን ከ ኮይኑ ነይሩ ተትኸውን ሲ ከመይ ገይሩ ምኾነ ነይሩ? እቲ ዘይከውን፣ يعني ሙስተሒላት ዝብሎ ንሕና፣ እዚ ኢምፖሲብል ዝበሃል ነገራት፣ እዚ ኢምፖሲብል ዝበሃል ኣብ በቲ ናትና ኣመዛዝና፣ በቲ ናትና ዘሎ يعني ኣረኣእያን በቲ ሕግታት ንሕና፣ يعني ስብሓንላህ፣ ክሳብ ሕጂ ንፈልጦ ዘለና ናይ ዓለማዊ ሕግታት፣ ናይ ፊዚክስ፣ ናይ ኬሚስትሪ፣ ናይ ገልመልታት ዘሎ፣ በዚታት ኩሉ ርኢኻ ንስኻ እዛ ነገር እዚኣ ክትከውን ኣይትኽእልን እያ፣ እዛ ክትከውን ኣይትኽእልን እያ ትብላ ዘለኻ፣ ኮይና ነይራ ተትኸውን ሲ ከመይ ገይራ ምኾነት ነይራ? ረብል ዓለሚን ስብሓን ወተዓላ ይፈልጥ። طيب፣ ፈረብል ዓለሚን ስብሓን ወተዓላ ናይ ኩሉ ነገር ዝኸውንን ዘይከውንን ወይ ኩሉ ስለ ዝፈለጠ፣ ክሕንጥጡ እንከሎ፣ ክደሊ እንከሎ፣ ረብል ዓለሚን ስብሓን ወተዓላ ዝደልይዎ ዘሎ እዚ ምስ መፀ፣ ኣብ እዋኑ ከመይ ገይሩ እዩ ዝኸውንን ከመይ ገይሩ እዩ ዘይከውንን፣ እዚታት ኩሉ ረብል ዓለሚን ስብሓን ወተዓላ ፈሊጥዎ ወፅሒፍዎ ኣሎ ኣብቲ ለውሕ ልመሕፉዝ። طيب፣ እቲ ዕልሚ ናይ ረብል ዓለሚን ስብሓን ወተዓላ ኣብቲ ለውሕ ልመሕፉዝ ኣቢሉ ኣፅሒፍዎ ረብል ዓለሚን ስብሓን ወተዓላ። ዳሕራይ እንታይ ይመፅእ? ድልየት ናይ ረብል ዓለሚን ስብሓን ወተዓላ፣ إرادة الله سبحانه وتعالى، ولا يكون إلا ما يريد وهو الفعال لما يريد، إذا أراد شيئا يقول له كن فيكون። ረብል ዓለሚን ስብሓን ወተዓላ ፈሊጥዎ ኣፅሒፍዎ ረብል ዓለሚን ስብሓን ወተዓላ። ዳሕራይ እታ ፈሊጥዋ ኣፅሒፍዋ ደልይዋ፣ طيب፣ ወይ መሺኣ፣ ولا تشاءون إلا أن يشاء الله፣ ደልይዎ ረብል ዓለሚን ስብሓን ወተዓላ። ብዘይ ድልየት ናይ ረብል ዓለሚን ስብሓን ወተዓላ ኣብዛ ዓለም ዝኸውን يعني የለን። ወኩሉ ነገር ድማ ረብል ዓለሚን ስብሓን ወተዓላ ቀዲርዎ፣ ነናቱ እዋን፣ ነናቱ ዘመን፣ ነናቱ መጠን፣ ነናቱ ሚዛን። طيب፣ ከመይ ገይሩ ዝኸውን ከመይ ገይሩ ዘይከውን፣ እዚታት ኩሉ ረብል ዓለሚን ስብሓን ወተዓላ መዲብዎ፣ طيب፣ ኣዳልይዎ ስለ ዘሎ ክኸውን እንከሎ በዘን ነገራት እዚኣተን እዩ ዝኸውን። እዚኣታ እንታይ ዝበሃል ማለት እያ? يعني نحن يعني نحتج بالقدر في المصائب لا في المعائب። ንሕና ኣብ ሓደ ሓደጋታት ገለመታት ክትውዕል እንከለኻ ንስኻ ትብል قدر الله ما شاء فعل። መዓስ ኢኻ ሓደጋ ሽግር ተጓኒፉካ፣ ንዓኻ ሓደ ሙሲባ ተጓኒፉካ ኣብዚ ትብል قدر الله፣ مش في المعائب። مش ሓደ ሰብ ሰትዩ መስተ ወላ ሰኺሩ ወላ ዘምዩ ወላ ሕማቕ ዔብ ዝኾነ ነገር ምስ ገበረ ሽዑ ብለካ والله ረብል ዓለሚን ኣይደልየን ነይሩ ተትኾን እዚ እኮ ኣምገበርኮ ነይረ። لا لا حبيبي። طيب፣ እዚኣ ንስኻ ኢኻ፣ እዚ ሕስረትካ፣ እዚ ድኽመትካ፣ እዚ يعني እቲ ሸለልነት፣ ስብሓንላህ፣ ኣብ ህይወትካ ትርእዮ እሱ ደኣሉ ንዓኻ ደፋፊኡ ከምዚታት ኣውዲቑካ እምበረ ድልየት ናይ ረብል ዓለሚን ስብሓን ወተዓላ ስለ ዝኾነ ኣይኮነን። ወድኻ ሞይቱካ፣ ገዛኻ ተቓፂሉ፣ ዓድኻ ገለ ኮይኑ ገዲፍካዮ ከድካ፣ ከምዚ ንሪኦ ዘለና ኣብ ሱርያ ይኹን ኣብ ሱዳን ይኹን ኣብ ገዛ ይኹን ገለመታት እዚኣቶም ሕጂ እንታይ ይብሉካ ማለት እዩ? قدر الله ما شاء፣ እዚ ድልየት ናይ ረብል ዓለሚን፣ እቲ ደልዮ ድማ ረብል ዓለሚን ስብሓን ወተዓላ ፈፂሙ። ንምንታይ? ሙሲባ። ኣብ ሙሲባ ብምንታይ ኢኻ ትመኽኒ? ድልየት ናይ ረብል ዓለሚን። ኣብቲ ዔብ ዝኾነ ኣይትመኽኒን ኢኻ ንስኻ ብድልየት ናይ ረብል ዓለሚን ስብሓን ወተዓላ። እዛ ነገር እዚኣ ደልያ ነይሩ ትኾን ረብል ዓለሚን ኣይኮነትን። ረብል ዓለሚን ስብሓን ወተዓላ ንዓኻ ክእለት ሂቡካ ወኣፍሊጡካ እንታይ እዩ እቲ يعني ሕማቕን እንታይ እዩ ፅቡቕን። إنا هديناه النجدين፣ እቲ ክልተ መገዲ፣ መገዲ ቁኑዕን መገዲ ዘይቁኑዕን ረብል ዓለሚን ስብሓን ወተዓላ ኣብሪህልካ። ልኡኻት ሰዲዱ፣ መልእኽትታት ኣውሪዱ፣ እዚ ኩሉ ረብል ዓለሚን ስብሓን ወተዓላ ንዓኻ ንክትፈልጥ ምእንታን እንታይ እዩ ክግበርን እንታይ እዩ ክግበር ዘይግብኦ፣ طيب፣ ንክትፈልጥ ምእንታን። ስለዚ ተሓታትነቱ እዩ ማለት እዩ። ወዲ ሰብ ሲ ብኡ ሕተት እዩ በቲ ዝገብሮ ዘሎ። ናይቲ ወዲ ሰብ። ኣብዚ ሕጂ ሓደ ሰብ ከምኽኒ ረብል ዓለሚን ስብሓን ሰለስተ ደቂቕ ተሪፈናና ኣለዋ፣ ኣቡ ሓኒፋ። እንታይ ይብሉኻ? طيب፣ እንታይ ዝበሃል ኣለውና ማለት እዩ። እንሻላ ተዓላ እዚ ድማ ኣብ ዝመፅእ ዘሎ እዋን بإذن الله عز وجل እንሻላ ተዓላ እንድሕር ዓድል ረኺብና ተንቲና ንገልፆ። القدرية ወይ ድማ الجبرية። الجبرية እንታይ ይብሉኻ ማለት እዩ? طيب፣ كتفني ورماني في اليم ثم قال لي إياك إياك أن تبتلي። ንዓይ ጠሚሩ ብገመድ ገይሩ ኣሲሩኒ፣ ዳሕራይ ኣብ እንታይ ዝበሃል ናብ ቀላይ እሞ እንታይ ዝበሃል ሰንዲን ኣብ ማይ፣ ዳሕራይ ድማ እምበኣር ከይትትርክስ ተጠንቀቅ፣ ክዳውንትኻ ካብ እንታይ ዝበሃል ማይ ከይትንክፎ ኢሉኒ። እዚ ከመይ ገይሩ እሞ እንታይ ዝበሃል ሕጂ ከምኣ ማለት እያ። እዚ ክብለካ እንከሎ ንዓናሲ እሞ ናብዚ ዓለም እዚ ምፂና ረብል ዓለሚን ስብሓነ ወተዓላ እዚ ኩሉ ንገብሮ ዘለና ገለመታት ብድልየቱን ብእንታይ ዝበሃል ብትእዛዛቱን ብእንታይ ዝበሃል ካብ ኮነሲ እንታይ ደኣልና ንሕና ንገብር ዘለና? ላ ሓቢቢ፣ ረብል ዓለሚን ስብሓነ ወተዓላ መድለየን ነይሩ እሞ እዚ ኩሉ ልኡኻት ክሰድድን እዚ ኩሉ መልእኽቲ ከውርድን እዚ ኩሉ ሰባት ክቃለሱ። ጠይብ፣ ኣስላማይ ምስ ዘይ ኣስላማይ ብክንደይ እንታይ ዝበሃል ቃልሲ ገለመት ብሰንኪ ናይ ኢማን ናቶም እንታይ ዘድልየ ኣለዎ እዚ? ዘድልየ ኣይነበሮን። እዞም ኩላቶም ሚልያራት ሚልያራት ዝኾኑ ሰባት ኣብ ዓለም ስብሓንላ ዝተፈላለዩ እምነታት ዘለዎም ሲ በዚኣ ዝኸዱ ነይሮም ትትኾኑ ሲ ምስርሓዮ ኸላስ ለካ እንታይ ዘብል ኣለኒ? ላ፣ ከምኡ ይኮነን። እዚኣ እቲ ሩምሱስ እቲ ምሻለካ ገለ ክሰርሕ ዘይደሊ ዘሎ መመኽነይታ ቅንዕቲ ዝኾነት መመኽነይታ መሲሉ ኣሎ ከምኡ ኢሉ ዘመኽኒ ዘሎ በዚኣ እምበረይ እዚ ሓታ ንሱ ክኣምነላ ከማን ኣይክእልን። ለኣኑ እዚ ኣጌንስት ሂዝ ፊጥራ፣ እዚ ኣንጻር ናይቲ ፊጥራ ናቱ ዝኸይድ ስለ ዝኾነ ወላ ንሱ ከማን ነዛ ነገር እዚኣ ሲ ስብሓንላህ ብቕንዕና እንታይ ዝበሃል ክወስዳ ከማን ኣይክእልን እዩ። ረብል ዓለሚን ስብሓን ወተዓላ ኩሉ ነገራት ኣብሪሁልና። ጠይብ፣ ما فرطنا في الكتاب من شيء፣ ነቲ ወዲ ሰብ ዘድልዮ ክፈልጦን ክኽተሎን ዝግብኦ ነገራት፣ ካብኡ ክርሕቕ ዝግብኦ ነገራት ኩሉ ብሪህና ኣሎ ብለና ረብል ዓለሚን ስብሓን ወተዓላ። ኣብዚ መፅሓፍ እዚ ዝገደፍናዮን ጠይብ ወይ ድማ ዘይጠቐስናዮ ነገር የለን። ባረከላሁ ፊክ። ጠይብ ሸኽ ኣቡ ሓኒፋ፣ ይቕሬታ ግበረለይ፣ ምናልባት ሕቶ ከይህልዎም ኣሕዋት እሞ፣ መሰናኽል ኣለኻ? መሰናኽል ትብል ኣላ። ሕቶ ኣይስማዕን ኣሎ ድምፂ። እስኪ ኦኬ፣ ትሰምዑ ኣለኻ ሸኽ ኣቡ ሓኒፋ? ላ፣ ኣይስማዕንን ኣሎ። ሕራይ እስኪ። ይስማዕ የለን? ኣይዋ፣ ሕጂ ይስማዕ ኣለኻ፣ ትፈደል። ይደጋገም ኣሎ ብናይ ኡስታዝ መስለኒ። ሕጂ ፅቡቅ ኣለዎ። ክልተ ሕቶ ነይረናኒ፣ ግዜ እንተልዩኩም፣ ኣደምሰን ሓወይ። ሓንቲ ናይ ሰላት እያ። እንድሕር ዳ ሓደ ሰብ ክሸይን እንድሕር ዳ ሽይን እቲ ሰላት ግዜ ኣኺሉ ወዱ ጌርካ ኣብ መንጎ ሰላት እንድሕር ዳ ዘይክርሻ እያ። እንታይ ክትገብር ኣለካ እዚኣ? ኦኬ። ኣቡ ሓኒፋ ሚት ግበር። ኦኬ፣ ፅቡቅ ኣሎ ሕጂ። ኦኬ፣ ቀፅል ሕቶኻ። ኣይስማዕን ኣለኹ? ሕጂ ትስማዕ ኣለኻ። ሕጂ ዶ ኢኮ ገይሩ ስለ ዝነበረ። ቀፅል ሕጂ። ክልተ ሕቶ ኣለዋ ንልካ። ሕጂ ሓንቲ ናይ ፈትዋ እያ፣ ኣብ ናይ እንታይ ይበሃል ኣብ ዝወለድ፣ ሓንቲ ከዓኒ ናይ ሰላት እያ። እታ ናይ ሰላት ሕጂ ሓፅብ እየ እናበልካ ሲ ሽንቲ ተንኪፍካ ኣሎ እሞኒ ድሕሪ ግዜ ኣይሓፀብካዮን ረሲዕካዮ እንዳሰገድካ ኣብ መንጎ ሰላት ዘይኪርካ። ሕጂ ሰላት ኣቋሪፅካ ሓፂብካ ከም ብሓድሽ ውዱእ ክትገብር ኣለካ ወላ እንታይ ክትገብር ኣለካ ኣብዚ ግዜ እዚኣ ናይ ሰላት እቲኣ ኸዓ? ድሓር እዚኣ ምስ ተመለስካ ሓትት እንድሕር ዳ ግዜ እንተልዩኩም ሓቢቢ። ሰሚዕካዮ ኣቡ ሓኒፋ? እታ ቀዳመይቲ ናቱ ድዩሞኒ እሱ ሽንቲ ማይ እንታይ ዝበሃል ኣብ ክዳኑ። ኦኬ፣ ሚዩት ክፈታ ኣቡ ሓኒፋ፣ ትፈደል። ንስኻ ትብርሃል ኣብ ምንታይ እዩ እሞ ሕጂ ሽንቲ ማይ ወይ ድማ እቲ ሽንቲ ሲ ኣብ ክዳኑ ድዩ ኣብ ኣካላቱ ድዩ ተንኪፉ? ከመይ እያ እታ ሕቶ ዝነበረት ማለሽ? መሰናኽል ግለጻ እስኪ ዕሪኻ፣ ኣነ በዚ ሰውት ይመጻኒ ነይሩ። መሰናኽል። ኦኬ፣ ኣቡ ሓኒፋ ሚዩት ግበረሉ ምእንታን ክትሰምዖ። ኣነ ተደይ ዓጽዮ ኢኮ ክገብር እዩ፣ ብኸምኡ እየ ዓጽዮ ዘሎ። ትፈደል። ኦኬ፣ እዋ ኣነ ክዛረብ ጸኒሐ ግን ኣይ ብሓንሳብ ክንዛረብ ኣይከኣልን ኣሎ። ኣብ ክዳነይ ክዳን እንድሕር ደኣ ተንኪፍካሲ ኣብ መንጎ ሰላት እንታይ ክትገብር ኣለካ? طيب، جزاك الله خيرا. ቅጽል ወላ እንታይ ዝበል ካብታ ዘናይ? ኦኬ፣ እታ ካልኣይቲ ኸኒ፣ ካልኣይቲ ከለኻ እሞ ንገሮ። እታ ካልኣይቲ ሕቶኻ እንታይ እያ? ካልኣይቲ ኸ ገንዘብ ነይሩኒ እሞኒ ኣብ ኢትዮጵያ ኣብ ባንክ ዘእተኽዎ ቀደም ቅድሚ 3 ዓመት 4 ዓመት። ሕጂ እቲ ገንዘብ ብሕሳብ 100 ብ4000 ነይሩ። ሕጂ ኸ እቲ ሰልዲ ከውፅእ ደልየ። እቲ ሰልዲ ኸ ወለድ ገይሩ ኣሎ። ሕጂ ሕጂ እንታይ ክገብር ኣለኒ ኣብዚ ግዜ እዚ? طيب خلاص ሚዩት ግበራ ኣቡ ሓኒፋ تفضل። ሚዩት ገብራ ወላ ክፈትት እየ? لا لا ንዑ እየ ሚዩት ግበራ ኢለ تفضل ንስኻ። طيب ኦኬ ብዛዕባ ናይ እንታይ ዝበሃል ናይ ክዳን እንድሕር ኮይኑ ናይ ግድን ያኒ ምሳሌ ሕጂ ሓደ ሰብ ውዱእ ገይሩ طيب ኣብ ክዳኑ ከም ዝነጠቦ ወይ ጥር ከም ዝበሎ እንታይ ዝበሃል ምሽ ኣለካ ሽንቲ ማይ ገለመታ። طيب ኣብዚ እዋን እዚ እታ ሰላት እቲኣ طيب ማለት ከምዚ ሓደ ሰብ ካብ ውዱእ ከይገበረ ኣትዩ ምስ ጀማዓ ውዱእ ዘለዎ መሲሉ ኣላሁ ኣክበር ኢሉ እንዳሰገደ እንከሎ ትዝ ኢልዎ ኣነ ዓንተ ወይ ሽቓቕ ኣትየ ነይረ ግን ካብ ሽቓቕ ምስ ወፃእኩ ኣነ ውዱእ ኣይገበርኩን እሞ እንታይ ክገብር ኣለኒ ሕጂ? እንታይ ክትገብር ወላ ሓንቲ ትወፅእ ካብታ ሰላት ንበይንኻ እንድሕር ኮይንካ ሓተ ሰላማት ከማን ኣየድልየካ لأنه እዛ ሰላት እዚ ለም ተንዓቅድ እዛ ሰላት እዚ ኣይጀመርካያን ኣሳሰን لأنه باطلة። طيب እቲ ሽሩጥ ናይታ ሰላት እቲኣ ቅብልቲ ንክትከውን الطهارة لا يقبل الله وضوء يعني صلاة بلا طهارة። ጠሃራ ናይ ግድን ጠሃራ ናይ ስውነት طيب ወጠሃራ ናይ ክዳን ወጠሃራ ናይቲ ቦታ ንስኻ ትሰግደሉ ዘለኻ ረዲእካ እዚኣ እንተ ደኣ ንስኻ ተፈሊጥካ እንዳሰገድካ እንከለኻ ኣብ ክዳነይ ዝነጠበኒስ እንታይ ዝበሃል ነይሩ እዩ ክሓፅበን እንዳበልኩ እንከለኹ እኮ ኣነ ገና እንታይ ዝበሃል ከይሓፀብክወን እንከለኹ ናብ ሰላት ኣትየ ኣለኹ እሞ በዚ እቲ ክዳን ንስኻ ተኸዲንካዮ ዘለኻ طيب ጣህር ስለ ዘይኮነ እንታይ ክትገብር ኣለካ ማለት እዩ ሕጂ خلاص ካብታ ሰላት ንስኻ طيب ተኺልካ ትወፅእ ብዛዕባ ናይቲ ኩሉ ሰብ እንዳሰገዱ እንከሎ ንስኻ طيب ምስኣቶም ኣቲኻ ኣይኮንካን ነርካ ማለት እዩ። ፈትወፅእ ካብዛ እንታይ ዝበሃል እዚኣ ኣብ ክዳንካ ጥራይ እንድሕር ኮይኑ ነታ ክዳን እቲኣ ካልእ ነቲ ዓውራ ናትካ ዝሰትር ኣለካ እንድሕር ኮይኑ ትሕቲኡ ነታ ላዕለወይ ተውፅኦ ወላሂ ይብልካን ንዓኻ ዝሰትሮ ነቲ እንታይ ዝበሃል ነቲ ዓውራ ናትካ طيب በጀካ እዛ ክዳን እዚ ኣብ ላዕሊ ዘላ እኹል ዝኣመሰለ እዋን ኣለካ እንድሕር ኮይኑ ዋላ ካብዚ ቦታ እዚ ወፂእካ ንስኻ ኣብ ካልእ ቦታ ድዩ طيب ነተን ክዳውንቲ እቲኣተን ኣውፂእካ ስብሓንላ ሓፂብካ ድዩ ወይ ድማ ኣብኡ ከሎ ዝሕፀብ እንድሕር ኮይኑ ኣብ ጫፉ ገልመታት እንድሕር ኮይኑ ሓፂብካ ብኢልካ ነታ ሰላት እቲኣ ዋላ ንበይንኻ ኮይንካ ክትሰግዳ طيب እኹል ዝኣመሰለ እዋን ኣለካ እንድሕር ኮይኑ خلاص ትወፂእካ ካብዛ ሰላት እዚኣ ከይተሸገርካ طيب ኬድካ ነተን እንታይ ዝበሃል ክፀርይ ዝግብኦ ፅሪኻ ዳሕራይ ትሰግድ ወላ ንበይንኻ። طيب ብዛዕባ ናይታ እንታይ ዝበሃል ናይቲ ውላድ ወይ ሓረጣ ኣነስ ገንዘብ ኣለኒ ብባንኪ طيب ከውፅኦ ደልየ ወይ ካብኡ ከውፅእ ደልየ ግን 4 ዓመት 5 ዓመት ዝገበረ ስለ ዝኾነ ኣብቲ ባንኪ እቲ ኣብቲ ሕሳብ ናተይ ተረኣኹስ ናይ ክንድዚ ዝኣመሰለ ብዘይገድስ ውሕድ ወላ ብዙሕ ናይ ክንድዚ ዝኣመሰለ ሓረጣ ዘእተውለይ ብተወሳኺ ነይሩ እንታይ ክገብሮ ኣለኒ ኣብዚኣ طيب ተውፅኦ እዚ ገንዘብ እዚ ንዓኻ ዘመልክት ኣይኮነን። طيب እዚ ገንዘብ እዚ ወላ ሰደቃ እውን ክትህቦ እንታይ ዝበሃል ኣይግባእን እዩ። ለኣኑ እንታይ ዝበሃል ስለ ዝኾነ ረሳሕ ዝኣመሰለ ገንዘብ ስለ ዝኾነ ንሰብ ተሰዲቕካ ንስኻ ሰደቃ ዲኻ ሓገዝ ዲኻ ሂብካ ሰብ ክበልዖ ወይ ክሰትዩ ወይ ብኡ ክኽደኑ እዚ ሰለስተ እዚ ክልኩል ስለ ዝኾነ ንኻልእ መስኪን ኢልካ ንስኻ ንኽትህቦ ክልኩል እዩ። ግን ደኣ እንታይ ክትገብር ኣለካ ኣብዚ ማለት እዩ። طيب ያ እማ እዚ ገንዘብ እዚ ውፅኢካ يعني ስብሓንላ ተብሎ يعني ትጉሕፎ طيب ብዘይገድስ ለኣኑ ሓረጣ እዩ። ያ እማ እዚ ገንዘብ እዚ ውፅኢካ እንታይ ዝበሃል መሳልሕ ዓማ ማለት ንዝብላዕን ዝስተይን ወይ ዝኽደነን ከይኮነስ ንስኻ ሙምኪን ኣብ ካልእ እንታይ ዝበሃል ተውዕሎ ናይ ደቂ ሰባት ዝጠቅም ነገራት ንበሎ ሕጂ መገዲ ድዩ يعني ስብሓንላ ዝድብደብ ዘሎ በቲ እንታይ ዝበሃል እቲ በቲ ገንዘብ እቲ ወይ ሸበጥ ወዲ ሸበጥ ገለመታት ገዚእካ ንስኻ ኣብ መስጊድ ኣብቲ ሓማም ናይ ሸቓ ናይ መስጊድ ዘሎ እንታይ ዝበሃል ክትገብሮ ወይ ኣብ ሩቕ ናይ ውዱእ መግበሪ ገለመታት ንስኻ ገዚእካ طيب ንኻልኦት ምሽ ንገዛኻ ወላ ንዓኻ ወላ እንታይ ዝበሃል ግን ንዓኻ ንኻልኦት ሰባት ክጥቀሙሉ ምእንታ ንስኻ ኣብ ከምዚታት ክትውዕሎ ትኽእል ኢኻ። ከምቲ ዝብልዎ طيب መሳልሕ ዓማ ኣው መራፍቅ ዓማ يعني ንህዝቢ ዝሕግዝ ነገራት ግን ዝብላዕን ዝስተይን طيب ወይ ዝኽደንዎ يعني ይብሉን لبين الله عز وجل። طيب بارك الله فيك ሸኽ ኣቡ ሓኒፋ፣ شكرا جزاك الله خيرا። ምናልባት إن شاء الله ዝመፅእ ዘሎ ዝኾነ ሕቶ ተለኩም ኣብ ዝመፅእ ዘሎ إن شاء الله ክንገብራ ኢና። እቲ ግዜ ተወዲኡ ስለ ዘሎ ብጣዕሚ ነመስግነካ ሸኽ ኣቡ ሓኒፋ جزاك الله خيرا። ከምኡ እውን ኩላትኩም ኣብዚ ትሰምዑ ዘለኹም ብጣዕሚ ነመስግነኩም። ናይ ሎም መዓልቲ በዚ ወዲእና ኣለና። ዝመፅእ ዘሎ ሰሙን ክሳብ ንራኸብ ደሓን ኩኑ። السلام عليكم ورحمة الله وبركاته. بالعلم ننور دنيانا وننال الأجر لأخرانا. الدين إلى العلم دعانا، بالعلم يكون العظماء. بالعلم ننور دنيانا وننال الأجر لأخرانا.